ጋንገስ ካህን እቲ ሓጺናዊ ወራሪ ክቡራት ተኸታተልቲ ዝሓለፈ ሰሙን ታሪኽ ህይወት ካህን ኣልዒልና ዝጀመርናዮ ወግዒ ከይዛዘምና ዝነበረና ናይ ኣየር ሰዓታት ብምእካሉ ብቆፀራ ክንፋላለ ተገዲድና ነርና። እነሆም በኣር ከም መብፃዕና ካልኣይ ክፋሉ ሒዝና መፂና እሞ ሰናይ ምክትታል። እዚ ድምፂ ራድዮ ኤረና እዩ። እቲ ዝሃነፆ ሰራዊት ብኣዝዩ ቁልጡፍ ናይ ምንቅስቓስ ብቕዓቱ ይልለ። ኣብቲ ገና ብፈረስን የእድጉን ዝግበር ጥንታዊ ውግኣት ኣብቲ ሰራዊት ክንቀሳቐስ ንመዓልቲ 15 ኪሎ ሜትር እንተተጓዒዙ እውን ድንቂ ዝበሃለሉ ዝነበረ ዘመን ናይ ጋንገስ ሰራዊት ኣብ መዓልቲ 110 ኪሎ ሜትር ክጓዓዝ ዝከኣሎ ሰራዊት ኮነ። ሰራዊቱ ናይ ምውጋእ ብቕዓቱን ዲስፕሊኑን ንኽድልድል ጽኑዕ ዝኾነ ኣገባባት መቕጻዕትን ዲስፕሊንን ይኽተል። ዝናተ ሰራዊት ናይ ባርባራውያን እጹብ ድንቂ ሰራዊት እናተባህለ ካብ ደቡባት መንጓልያ ሓሊፉ ናብ ኣርባዕቲኡ ማእዝናት ምድሪ ተዘርግሐ። ብዛዕባ እዚ ሰምዑ መሳፍንቲ ሃፀይ ቺን ናይ ቻይና ነቶም ታርታርስ ዝበሃሉ ብቐጻሊ ደባቶም እናጠሓሱ ዘሸግርዎም ዝነበሩ ዕጡቋት ምስ ቻይና ሓቢሩ ንኸጥፍኦም ዓደምዎ። እቶም ታርተር ዝበሃሉ ህዝቢ ብቐደሙን ጸላእቲ መንጎላውያን እያቶም ዝነበሩ። ስለዚ ጋንገስ ብሓንቲ ወንጭፍ ክልተ ዑፍ ከም ዝበሃል በቲ ሓደ ናይ ዘመናት ሕነ ዝፈደሉ በቲ ካልእ ጽልኡ ካብ መንጎልያ ሰጊሩ ዓለም ለኸ ዝኾነሉ ዕድል ምዃኑ ረኣየሞ እሺ ኢሉ ሰራዊቱ ኣውፈረ። ኣብ ሓፂር ግዜ ደምሲስዎ ናብ መረበቱ ተመልሰ። ድሕሪ ምምላሱ ኣብ ሓፂር ግዜ ግን ሰራዊቱ ብሓይልታት ናይ ቀደም ዓርኩ ነበር ጃሙካ ተጠቕዑ። ኣብዚ ግዜ እዚ ግን ዘይከም ዝሓለፈ ሓይልታት ካህን ንኹናት ድልዋት ነበሩ። ኣብ ውሽጢ 3 ውግኣት ንሓይልታት ጃሙካ ብፍጹም ስዒሮም ኣንበርከኽዎም። እንተኾነ ጃሙካ ኣምለጠ። ካብ ዓውደ ኹናት ኣምሊጡ ናብቶም ናይ መንስ ዝበሃሉ ኣብ ኣጻድፍ ሰሜናዊ ምዕራብ መንጎልያ ዝርከቡ ሓያላት ተዋጋእቲ ዓሌት ከይዱ ተዓቐበ። ዜና ህድማ ጃሙካን ምስ ናይ መንስ ምዕቋቡን ናብ እዝኒ ካህን ምስ በጽሐ ተቐዳዲሙ ክዕነዎም ወፈረ። 80,000 ዝኾኑ ሰራዊቱ ልኢኹ ብቑልጡፍ ክጭፍለቑ ገበረ። ኣብቲ ኹናት ብዙሕ ደም ፈሰሰ። እቶም ንዘመናት ከም ሓያላት ክቕጸሩ ጸንሑ ዓሌት ኣብ ትሕቲ ፍጹም ምሕረት ካህን ወደቑ። እቲ ዘገርም ግን እቲ ነዚ ኩሉ ዕንወት ሰበብ ዝኾነ ተሃዳኒ ጃሙካ ሕጂ እውን ምምላጡ እዩ። ካብ ካህን ክመጾ ንዝኽእል ዕንወት ፈሪሑ ምስ ገለ ነበርቲ ናይቲ ነዊሕ ኣኽራናት ተሓቢኡ ኸረመ። እንተኾነ ሰበብ ከየምጽኣሎም ዝፈርሁ ኣእንገቱ ንጋሾኦም ከዲዖም ኣሲሮም ናብ ጋንገስ ኣረከብዎ። ጋንገስ ግን በዚ ተግባሮም ኣይተደሰተን። ዝኣመነካ ምጥላምከ እንታይ ኣምጾ ክነዕቁበካ ንዝበልዎ ሰብ ነጸላዩ ኣሕሊፎም ዝህቡኸ ሕማቕ ኣርኣያ ዶ ኣይኮኑን በሎሞ። ንወያ ካብ ሰሪ መዓቱ ፈሪሖም ጸላኢኡ መቂሖም ዝመፁ ዓሌት ንብሙልኦም ብማሕረት ተቐጽዖም። ንዓርኩ ነበር ጃሙካ ግን የቕረንታ ሓቲቱ ምሕረት ክገብረሉ ምዃኑ ነገሮ። ጃሙካ ግን ሕራይ ኣይበለን። እቲ ኹሩዕ ጃሙካ ኣነ ክምብርከኽ ክብሪ ኣይፈቕደለይን እዩ፣ ክትምሕረኒ ዘይኮነ ክትቀትለኒ እየ ዝልምነካ በሎ። ጋንገስ ሕቱኡ ተቐቢሉ ኣብ ሓደ ምንጻፍ ተጠቕሊሉ ተዓፊኑ ንኽመውት ፈረዶ። እቲ ብጭካንኡ ዝልለ ጋንገስ
أب عركو بسيحو روح نبرمو نتسكيات نخيرئي قوزو طويو كم زخده يزنتو اتي عبي كهان نناي منس دحرمس عرو غانغس كم انكو مرحي نايتي أبقوبتات مونغوليا زغمت لعلى 3 مليون هزبي كوينو تقلقله سلطان معراف سلا زي بالله حنساب تقمسا ممديسو تسمعا بمقانا غانغسون نزيادة حيلن سلطان سمعه جنا اب تحت جزاتو زياتو بوتاتات اب مبراقاون دوباون مونغوليا نيرو اوشتي وحدات ورح انا وررن انا فرارهن نوتم جنا ناو زي تسنبرو حيلتات ناب حقفوها اتوم اب تجيزيتي غانغس اب قدم سراويتو انا تغعزه فرسو نابدن انا غلبه اب كينات بغطتا يساتف نبره كابتن العلي تزعبي ادناقوتن نادان زترفل خئلتو جن بقعات جنرالات ناي مللاين ناب زغبኦም ቦታ ናይ ምምጻእን ክእለቱ እዩ ከምኡ ብምግባር ሰራዊቱ ንምጥንኻር ጥራይ ዘይኮነ ንዘመናት ክዋግኡ ዝነበሩ ኣህዛብን መራሕቶምን ከሓብሩን ተወኪልና ዝብል ስምዒት ከሕድሩና ክኣለ ኣብ 1206 ዓመተ ምህረት ድሕልደተ ክርስቶስ ነዝረኣየ ህዝቢ ካብ ሎምን ነው እንኮ ላዕለዋይ መራሒና እንስኻ ኢኻ በልዎ كمرأيا أدناقوتهم كهان زبل معرق أون توهبو ترجمو تزعبي مرحي مالتيو مرحينا كنجبرك كائنا عب كهاناتنا نسألا أدخا كم مبرق كوينا كنكس على الكائنا كاب سألاي زمارقنان سبق أجرازو نهبكا انت زيت ما أسيسنا تريتنا وسدو أنستنا وسدن ولوداتنا وسد نتن زي ربحا أرأسنا دما ناب حمد دربيين إدوم قال كم زاءت ودوس أبت مصحف تاريخ مونغوليا دو تصحيفو يرلون تاريخ غانغس تاريخ كونات راي نبرن نهوات كاب عيب دوغ وصاون يسمقرا نيريو كم كلهم جبت سلطان حيل سلطان زخفتلو موچوتاين حفون بوزحات أنستي أتو بوزحات كل ودده كابتا قداميتن كند سبيتو برتا 4 ولودات كل وانكلو نفسو وكفوم قال خاب جزاتو نغم حدرو توهبو بانصارتي زنبرو مچوتن حبتن كانجا ساب حلمتاتو بفرسو ناغالبه استفالالي جزاتات كورر ان حلمه دقاس حرمو بوزم حلمتات تباراتيعو ناي بعلو زي عرف دليا زنان سلطانن حبتن عبيتن ون توسيخوو اعنتو كام مونغوليا اوسيو نابكا لا اتوكره نابتا بارباراوين انا بدات تتصوعهم نعمتات بوزف مندق هانيسا نمنص الوم زحقنتن هاجر تشاينا مسفحفاح جزءات اوصاي أبشحن كلتا ميتن شدشان غانغس نجنرالاتون أم حدرتتهم عليتاتن صويعو بزعبا نجاينا ناي مورار وطناتو نمزتاي حدا عبا أغيبا جبره أمونغو جاينان مونغوليان وتوم تنغوت زبهالو هزبي زمسرتوو نكسنت آسيا يركب إذا نكسنت نتي أمونغو مأكلاي إسيان معرابن زنبرا نقدي وانا متحلالفيت نبرت غانغس أنصارت نكسنت مبرقاوي متقعتو فرنوامو أوشتي خلطة عمتات لنكسنت آسيا ملو بملو أبتحت ملكو يأتوا كابزننيو نجاينا كورلو زغئل تتح منقدتات تتسرقه غانغس جن نجاينا بغطان مورارا أي مرسن
نتوم قدم حجي مسؤول حن زمدنا زنبروم هاسياتشين زحاشو وعل كجبر زتقلب لوخ سلام سدده انتو قنا بغانجس كهان ازيم زتقراترون اتوم لوخات سلام سليت غانجسيم إلهم زأمونون چايناوين نتوم لوخات قتلوهم غانجس مستقلو كسابلومي زكرلو چكانيو ዲፕሎማሰኛታት ወይ ልኡኻት ሰላም ምጽባእን ምቕታልን ይፈቱ ይነብረን እቲ ንሱ ኣብ ልዕሊ ዲፕሎማሰኛታት ዘርአዮ ክብሪ ድማ ከም ቀንዲ መሰረት ናይ ዘመናዊ ስነ ሓሳብ ኣህጉራዊ ሕጊ ዲፕሎማስያዊ ናጽነትን መሰላት ዲፕሎማሰኛታትን ተገይሩ ይውሰድ ነገስታት ኪን ልኡኻቱ ምስ ቀተሉሉ ብሕርቃን ዝተቓጸለ ጋንገስ ናብ ቴንዱኡ ተመሊሱ ንሰለስተ መዓልታት ጾመ ድሕሪ ሰለስተ መዓልታት ካብ ቴንዱኡ ወፂኡ ኣማልኽቲ ዕውት ክኸውን ምዃኑ ከም ዝሓበርዎን ኣብ ልዕሊ ገዛእቲ ቺን ሕነ ዝፈደሉ ግዜ ከም ዝኣኸደን ኣንገረ ልዕሊ 40,000 ፈረሰኛታት ኣኽቲቱ ድማ ደባ ቻይና ጥሒሱ ነቲ ክኽልክሎም ብምባል ንዘመናት ዝተሃንጸ ዓቢ መንደቕ ቻይና ኣፍሪሱ ዓድታት እናዘመተን እናቃጸለን ናብ ማእከል ቻይና ገስገሰ ብልዑል ቅልጣፈን ብሰላሕታን ዝጓዓዝ ሰራዊቱ ኣብ ዕላምኡ በፂሑ ብሃንደበት ሕንዙ ክሳብ ዝነዝሕ ብጸላእቱ ኣይርአን ስርዓችን ናይ ቻይና ምስ ከምዚ ዝኣመሰለ ስርዓትን ውዳበን ዝነበሮ ሓይሊ ገጢሙ ክዕወት ዝሕሰብ ኣይነበረን ዝያዳ ኩሉ ግን እቲ ካህን ኣብ ዝወፍሪ ዘርአየ ጭካኔን ኣረመኔነትን እዩ ወትሩ ክዝከር ዝነብር ዝተማረኹ ቆልዓ ሰበይቲ ኣኪቡ ቅድሚ ሰራዊቱ ተሰሊፎም ኣብ ዓውደ ውግእ ክምርሹ ብምግባር መዝሓሊ ስሕለት ገበሮም 2 ዓመታት ድሕሪ ምጅማር ናይቲ ወፍሪ ጋንገስ ካህን ናብታ ናይ ሽዑ ርእሰ ከተማ እቲ ንግስነት ዝነበረት ጆንጉዱ ማለት ናይ ሎሚ ግዜ ቤጂንግ በጽሐ ነታ ብጽኑዕ መናድቕ ዝተሃንጸትን ዱልዱል ዕርድታት ዝነበራን ከተማ ንምምራኽ ካህን ዳርጋ ንሓደ ዓመት ዝቐጸለ ከበባ ገይሩ ከርደና ነታ ከተማ ዕርድታት ዘንኩል መሳርያ እናተጠቀመ ወቕዓሞ ኣብ መወዳእታ እቲ ትምካሓሉ መናድቓ ፈረሰ ቻይናውያን ብጽንዓት ተዋግኡ ግን ኣሽሓት ህይወትን ንብረትን ዳኣጠፈ እምበር ዘፍረይዎስ ኣይነበረን ድሕሪ ምውዳቕ ንግስነት ኪን ካህን ናብቲ ዝዓበየሉ ኣጻድፍ ተመሊሱ ንምንባር ፈተነ ብዝናን ምርኮን ዝሳህለለ ቀልቡ ግን ኮፍ ንምባል ኣይኽኣሎን ስለዚ ሕጂ እውን ንኻልእ ወረራ ኣብ ዘባን ፈረሱ ክስቀል ነበሮ የዒንቱ ንቻይና ሓሊፉ ናብ ግዛት ኤሮጳ ኣቋመተ ናብ ግዛት ኤሮጳ ኢዱ ንኸንብር ግን ቅድም ነታ ኣብ መንጎ ቻይናን ኤሮጳን እትርከብ ሰፋሕ እስላማዊት ግዝኣት ኳርሳን ትርከብ እታ ግዝኣት ሻህ ብዝበሃል መራሒ እትምራሕ ኮይና ፍጹም ስልጣኑ ንካህን ዝመስል ነበረ ካህን ነታ ግዝኣት ከማርኻ ባህጋ ኣይነበሮን ኣብ ኩንድኡስ ብሰላማዊ መንገዲ መሕለፊ ዝኾኖ ቀዳድ ንምርካብ እዩ ነይሩ ዕላምኡ ሓደ ጉጅለ ልኡኻት ሰዲዱ ድማ ንሰላም ዘለዎ ድሌት ኣፍለጠ ደባት ናይታ ግዝኣት ሕልፍ ምስ በሉ ግን ልኡኻቱ ከምሩኻት ተታሒዞም ተቐትሉ መቸስ ልኡኻት ካህን ምቕታል ሳዕቤኑ እንታይ ከም ዝኸውን ኣቐዲምና ዳሲስናዮ ኢና ካህን ግን ተቖጢዑ እምበር ካብ ናይ ሰላም ድሌቱ ኣይተሰናኸደን ስለዚ ካልኣይ ጉጅለ ልኡኻት ሰደደ ዝሃቦም መምርሒ ምናልባት ቀዳማይ ልኡኹ ብዘያፍልጦ ናይቲ ሻህ ተቐቲሉ ንኸይከውን ስለ ዝጠርጠረ ብቐጥታ ናብቲ ሻህ ከምርሒ እዩ ነይሩ እንተኾነ ሕጂ እውን ልኡኻቱ ብወታደራት ናይቲ ሻህ ተታሒዞም ዳግማይ ተቐትሉ እዚ ነቲ ኣብ ክብሪ መልእኽተኛታት ዝግደስ ካህን ክጸሮ ካብ ዝኽእል ጽፍዒት ንላዕሊ እዩ ነይሩ ስለዚ ፈረሱ ተወጢሑ ሕነ ንምፍዳይ ወፈረ ምስኡ ድማ እቲ ኣብቲ ግዜቲ ናብ ከባቢ 200,000 ሓቢሉ ዝበጽሐ ሰራዊቱ ነበረ
نتا إسلامويت جزات ما عتاورد الله كم زي نبرت تقليل يعني دما فتصم سلطان بحته نتشاه دحر معناو جزات جانجز كهان أزي سفحه كابج بحري كساب كاسبيان استزرق جزاتو دما ودر ألبو نبره دركوخيت عدم شمقلنا زرقز أخهان كأن تزعبي له أخرانات مملاسو نود أقادي كم وراس عرات مرسو نتنا عمتات جزءات لحر جزءات إنه وسخ زعبي نقصنتو نمم محدار كسجم ترائيه أبشحن كلتا ميتن إسران شودشن نتميتن سمانان شح سراويتو زئزز نبرا مراحي هزبتات تانقوت نزقبر ونعبي بحيل خج أفلق زئزز ممرحة هبا جنا ممرحي أخي تفسأما أبقى عزم كله كافرس ودقامو برتوع ما سيتن وشت أو من ميتن قدامو دحري نايا ورحك أنزا كنتاتو بإسمبر أيتا محيشن أب 18 حاسة شحن كلتا ميتن إسران شودشن دما اتنا عدم زنكت كتا أهزاب زنبر كخنزس كدن نحيالات نكسنتات أفريسو زد فأن سعرن كهان بتا مانم زي سعراموت تسنفه أبز حج أوان مونغولاويان كلهم ولودات كهان مخانهم يأمنوا استقبر مصنعتي كم زحبرو أبز حج أوان زرق كهان 16 مليون كم زبد صحين الكر أبيت قبيرو أبتو صحف أي تقلسن أبا في تاريخ أي تقلسن كهان بمستير تقبره كساب حجي مقابرو نمركاب سقبر سنفلت أتاو مصنعت دما نوزحات تمارامرتي سنة تاريخن سنفلت أتنياتاتن كم زعبي تلقخو نهيوتهم جيرهم يقصروا اتنسو زجمرو وررا كسيلو بفلاي ودو كوبلاي أبزل على تورز أبصحو نقلتا هقراز زتقلل نكسنتهم أب تاريخ تزعبي نكسنت تغيري قصر اتبجي كانن حيلن زمسرتو نكسنت سلام أسفينو نكسنت كسفحن أمونغو مبرقن معرابن مكيار حسابات كسفحفحن جيريو أنبا أركس كبرات تقاتلتنا كابتوم ناي تاريخ دموقاتنا حدا غانجس كهان العيلنا زجمرنا وقعي أبزغ عدسو زغصر سامون بخالق مدب كساب زملسكم شالوم